ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ጥዕምቲ ኬክን ከምኡ ድማ ፓስታ ማለት እዩ፣ ፓስታ ማካሮኒ ሳላድ ኢና ክንገብር። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል ትመጽእ ዘለኹም እንኳዕ ብደሓን መጻኹም እንዳበልኩ፣ ነቶም ምሳይ ዘለኹም ደገፍተይ ድማኒ ብልቢ የመስግነኩም። ደገፍኩም ሞራልኩም ኣይፈለየኒ እንዳበልኩ፣ ነዚ ቪድዮ ድማኒ እንተ ደኣ ጠቓሚ ኮይኑ ረኺብኩሞ ድማኒ ሼር ብምግባር ናብ ካልኦት ኣሕዋት ክበጽሕ ሼር እንዳገበርና ማለት እዩ። ንዓይ ድማ ላይክ ኣይትረስዑን ኢኹም፣ መተባብዒ ዝኾነኒ ማለት እዩ። ካብዚ ቀጺልና እምበኣረይ መጀመርታ ነታ ፓስታ ከመይ ጌርና ከም ዝሰራሕናያ ክንርኢ ኢና፣ ብቐልል ዝበለ መንገዲ ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ። ከምቲ ንፈልጦ እምበኣረይ ፓስታ መጀመርታ ኣብ ማይ ከነብስሎ ኢና። ነቲ ማይ ኣብ መውዓይ መፍልሒ ናይ ማይ ኣፍሊሐዮ ኣለኹ፣ ወይ ድማ ኣብ ድስቲ ከነፍልሖ ንኽእል ማለት ኢና። ክቕልጥፈኒ ኢለ ኣነ በቲ ናይ መውዓይ ካተል ገይረ ኣውዕዮ ማለት እዩ። ቀጺለ ጨው ገይረሉ ኣለኹ። ኣነ ዝተጠቀምኩሉ ፓስታ እዚ ዓይነት ፓስታ ሮቲኒ ማለት እዩ፣ ሕብርታት ዘለዎ ከም ዝተጠቂመ። ንስኻትኩም ኣብ ገዛ ዘለኩም ዓይነት ፓስታ ማካሮኒ ክትጥቀሙ ትኽእሉ ኢኹም። ከምዚ ዓይነት ክንገብር ከለና ግን ነቶም ቆልዑ እቲ ሕብርታት ደስ ስለ ዝብሎም ማለት እዩ። ዓቐን እምበኣር ከከም ናይ ዓቐን ስድራና ማለት እዩ። እዚ ዓቐን የብሉን፣ ከም ዝደለናዮ ክንገብር ንኽእል ኢና። ከምዚ ጌርና እምበኣረይ ነቲ ፓስታ ከነብስሎ ኢና መጀመርታ። ብጎኒ ድማኒ ኣብ ገዛ ዘለና ኣስቤዛ ኣሕምልቲ ማለት እዩ። ኣነ ንሎሚ ብሮኮሊ ክጥቀም እየ። ንዕኡ ቁሩብ ማይ ገይረ ኣብ ሓዊ ክሰኽትቶ እየ፣ ክበስል ማለት እዩ፣ ቁሩብ ልምልም ክብለለይ። ቀጺለ እምበኣረይ ኪከምበር፣ እዚ ኪከምበር እመትር ኣለኹ። ዝደለናዮ ኣሕምልቲ ክንጥቀም ንኽእል ኢና፣ ብፍላይ ቆልዑ ዝፈትውዎ ማለት እዩ። ከምኡ ድማ ከምቲ ዝደለናዮ ዓቐን ጌርና ክንመትሮ ንኽእል ኢና፣ ደቐቕ ዝበለ ተኾይኑ ወላ ፍርይ ዝበለ ማለት እዩ። እዚ ድማኒ ኦሊቭስ እዩ። እዚ ቀጠልያ ተጠቂመ ኣለኹ፣ እቲ ሓደ ድማ ጸሊም ማለት እዩ። ከምቲ ኣቐዲመ ዝበልኩም ንፈትዎ ዓይነት ወይ ደቅና ዝፈትውዎ ዓይነት ማለት እዩ ክንጥቀም ንኽእል ኢና። ባርቦሮኒ ሕብርታት ክንጥቀም ንኽእል ኢና። እሱ እውን ዝያዳ ጽቡቕ ሕብሪ ስለ ዘለዎ መልክዕ ይህቦ እዩ። ፒክል ናይ ኪከምበር ማለት እዩ፣ ፒክል ክንጥቀም ንኽእል ኢና። ከም ዝበልኩም ኣብ ገዛ ዘለና ማለት እዩ። እዚ ግድን ሕጊ የብሉን ማለት ኣብ ገዛ ዘለና ክንገብር ንኽእል ኢና። ከምዚ እምበኣር ኩላተን ብሓንሳብ ክንሓዋውሰን ኢና። እቲ ፓስታ ዝሒሉ ማለት እዩ፣ በሲሉ ብማይ ገይረ ኣዝሒለዮ ኣለኹ። ክዝሕል ኣለዎ። ከምኡ ድማ እቲ ብሮኮሊ ንዑ እውን ቁሩብ ስለቕ ክሳብ ዝብል እየ ገይረዮ፣ ዕርዩ ኣይሞተን። እቶም ቆልዑ ከም ዝበልዕዎ ማለት እዩ። ቀጺልና እምበኣር ማዮኔዝ ክንገብር ኢና። ከምኡ ድማ እዚኣ ሒዘያ ዘለኹ ራንች እያ። እዚ ፍልይ ዝበለ ጣዕሚ ይህቦ እዩ፣ ምስኡ ክንሕውሶ ከለና። እዚ እቲ ማዮኔዝን እቲ ራንች ገይረሉ ዘለኹ ከምቲ ዓቐን ናይቲ ፓስታ ተጠቂምናሉ ዘለና ማለት እዩ። እንተ ደኣ ብዝሕ ዝበለ ኮይኑ ክንውስኸሉ ኢና፣ እንዳረኣና ማለት እዩ። ዓይንና ሚዛንና ማለት እዩ፣ እንዳረኣና ክንገብር ኢና። ቀጺልና ጨውን በርበረ ጸሊምን ክንገብረሉ ኢና። ኣብዚ እንተ ደኣ ደሊና ቁሩብ ዘይቲ ክንገብረሉ ንኽእል ኢና። ተዘይደሊና ኣብኡ ከሎ ማለት እዩ። ከምዚ እኹል እዩ። ናይቲ ማዮኔዝ እኹል ዘይቲ ስለ ዘለዎ ተደይገበርናሉ እውን ወላ ሓንቲ። ከምዚ እምበኣረይ እዚኣ ፓስታ ሳላድ ተዳልያ ኣላ። ኣብ ፍርጅ ኣእቲና ድማ ኣዝሒልና ንምሳሕ ሬዲ ትኸውን ማለት እዩ። እዚኣ ብጣዕሚ ኣዝዮም እዮም ቆልዑ ዝፈትዋ፣ ብጣዕሚ ጥዕምቲ እያ። ካብቲ ውዑይ ማለት እዩ። ሕጂ ድማ ክረምቲ፣ I mean ሳመር ስለ ዝኾነ ከምዚ ጌርና ክንህቦም ንኽእል ኢና። ካብኡ ቀጺልና እምበኣረይ እዚኣ ንጠዓሞት ወይ ንቁርሲ እውን ትኾነና ኣዝያ ጥዕምቲ ፎካስ ኬክ ክንሰርሕ ኢና። ብጣዕሚ እያ ፎካስ፣ ቀላል እያ፣ ብዙሕ ግዜ ኣይትወስድን እያ። ኣብ ሓጺር ግዜ ከነዳልዋ ንኽእል ማለት እዩ። ነዛ ኬክ ንምስራሕ ዘድልየና እምበኣረይ ዘይቲ ከድልየና እዩ፣ ከምኡ ድማ ፃባ ማለት እዩ። ከምኡ እውን ኣራንሺ ፅሟቕ ማለት እዩ፣ ገዛ ዘፀሞቕናዮ። ሽኮር ከድልየና እዩ፣ እንቃቑሖ፣ ኮርን ስታርች ወይ ናይ ነሻ ማለት እዩ፣ ቤኪንግ ፓውደር፣ ቫኒላ፣ ሕሩጭ ማለት እዩ። እቲ ኩባያ ተጠቂመሉ ዘለኹ እዚ ናይ ኣሜሪካ ሜጀሪንግ ካፕ እዩ። በዚኣ ገይረ ዓቂነዮ። ኩሉ እቲ ፃባ፣ እቲ ኩሉ እቲ ፈሳሲ ማለት እዩ። ነቲ ቤኪንግ ፓውደርን ነቲ ኮርን ስታርችን ድማ በዚ መዐቀኒ ማንካ፣ እሱ እውን ሓሓደ ማንካ ተጠቂመ ኣለኹ ማለት እዩ። እቲ ፈሳሲ ከምቲ ኣቐዲመ ዝበልኩኹም ኩሉ ሓሓደ ኩባያ ማለት እዩ። ቀፂልና እምበኣረይ እዚ ኣብ ብለንደር ወይ ኣብ ናይ ጁስ መጥሓኒ ኣብኡ ኢና ክንገብሮ። ቀፂልና ነቲ እንቃቑሖ፣ ነቲ ሽኮር፣ ከምኡ እውን ነቲ ኦሬንጅ ጁስ ማለት እዩ። እዚ ናይ ገዛ ባዕለይ ዝፀሞቕኮ ናይ ገዛ እዩ። ከባቢ ሰለስተ ኣራንሺ ገይረ፣ ከምኡ ድማ እቲ ፃባ ማለት እዩ። እዚ እቲ ፃባ ንእንቃቑሖን ሩም ቴምፕሬቸር ክኸውን ኣለዎ። ቀፂልና ድማ እቲ ዘይቲ ማለት እዩ። እቲ ዓቐን ብደለና ኣብ ገዛ ቢኬሪ ክንጥቀም ንኽእል ኢና፣ ግድን ኣይኮነን እቲ ዓቐን ከምዚ ኣነ ዝገበርኮ ክኸውን ማለት። ዓቐን ክርዳእና ኢለ እየ ኣነ ናይ ሜጀሪንግ ካፕ ተጠቂመ። ቀፂልና እምበኣረይ ንዕአን ብሓንሳብ ክንጥሕነን ኢና። እቲ ቫኒላ ኣቲና ማለት እዩ። ኩሉ እቲ ፈሳሲ ኣብኡ እቲና ኣፀቢቕና ክንጥሕኖ ኢና በቲ መጥሓኒ ናይ ጁስ። ኣብቲ ንሰርሐሉ ሸሓኒ፣ ይቕሬታ፣ ኣብቲ ንሕውሰሉ ሸሓኒ ዕሙቕ ዝበለ ማለት እዩ። ኣብኡ ምስ ገልበጥናዮ ከዓኒ እቲ ሕሩጭ ኣዳሊናዮ ዘለና ክንገብሮ ኢና። ኣቐዲምና ግን እዚ ሕካኽ ናይ ኣራንሺ ክገብረሉ እየ፣ ወይ ድማ ሕካኽ ናይ ለሚን። ንኽልቲኡ ኣብ ፎርኖ ክነእትዎ ኢና። ካብ 30 ክሳብ 35 ደቂቃ ኣቢሉ ክወስድ እዩ። ምስ በሰለት ድማ ከምዚኣ ትሪኣ ዘለኽን ፅቡቕ መልክዕ ሒዙ ማለት እዩ። ኣዝዩ ፎኪስ፣ ኣዝዩ ጥዑም ኬክ እዩ። ክትፍትንኦ ተስፋ ገብር። እዚኣ ከምዚ ህውኽ ኢልካ ትገብሮ ዓይነት ማለት እዩ። ኣዝዩ ጥዑም እዩ። ወላ እቲ ገዛ ከማን ጨንኡ ብጣዕሚ ክነግረኩም ኣይክእልን እየ። ናይቲ ኣራንሺ ናይ ኩሉ ማለት ዝተሓዋወሰ ኣዝዩ ጥዑም ጨና ሂቦ ማለት እዩ። ከምኡ ድማ ብጣዕሚ እዩ ፎኪስ። እዚኣ በቃ ከምዚኣ ጌራ ትፎክስ ኬክ ርእየ ኣይፈልጥን እየ። ብጣዕሚ ፎካስ እያ። ከምቲ ኣብ ብለንደር ትገብሮ ገለ ከማን ኣይኮነን። ብጣዕሚ ፎኪስ እዩ። ከምዚ ትርእዮ ዘለኽን ንቆልዑት፣ ቆልዑ ብፍላይ ኣዝዮም እዮም ዝፈትዎ። ንዓና እውን ንቁርሲ እውን ምሻሂ ድዩ ወይ ናይ ኣጋ ምሸት ጣዕሞት ከምዚ ጌርና ኣዝዩ ፎኪስን ጥዑምን ኬክ ነቕርብ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኣ ክትኮና ተስፋ እንዳገበርኩ፣ ክሳብ ብኻልእ ቪድዮ ድምለሰክን ንኹላትኩም ኣኣብ ዘለኹሞ ሰሰናዩ።